እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ከመ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወዲያቆናት ብርሃን ሣድጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየን ቅዱሳን ሰማያት። እግዚኦ መሐረነ ክርስቶስ በላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ በላ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅዱስ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕመን ዝሓሽን ኣዘልና ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ዓለምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልከ መሐረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹሕ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። ንሓቂ ኣብ ውሽጥኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ንጸረ ትስብእቲ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጐሳ፣ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣብለካኒ፣ እንተዘይኮነስ መቕረብኩልካ ነይረ፣ ንመስዋእቲ ምሕራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያታት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይ ንኣምላኸይ ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣሜን። መዝሙር 130። ወእግዚኣብሔር ካብ ዓሚቕ ናባኻ ኣእወኹ፣ ጐይታየ ድምፀይ ስማዕ፣ ኣእዛንካ ናብ ድምፂ ምህለላይ የቕልባ። ወእግዚኣብሔር ኣበሳ እንተ ተቖጻጸርካስ፣ ጐይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 131። ወእግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕልን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 132። ወእግዚኣብሔር ንዳዊት መከርኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ ቦታ እግዚኣብሔር መሕደርነት ናይ ያዕቆብ ስልጡን ክሳብ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንዓይንተይ ድቃስ ንኽቡር ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተማባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ፣ ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔር ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ገቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳይ ኣጸቢቐ ክባርኾ እየ፣ ንድኻታታ እንጌራ ከጽግቦም፣ ንኻህናታ ምድሓን ከልብሶም እየ፣ ቅዱሳና ድማ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከበቁል እየ፣ ንቕብኦይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ህዝቢ እግዚኣብሔር ብሓደ ሓቢሮም ክነብሩስ ኣዝዩ ሰናይን ጥዑምን እዩ። ከምቲ ኣብ ርእሲ ኣሮን ዝፈሰሰ፣ ካብኡ ጀሚሩ ድማ ኣብ ጭሕሙን ኣብ ዘፈር ክዳኑን ጸረር ዝበለ ክቡር ዘይቲ እዩ። እወ፣ ከምቲ ናብ ኮረቢት ጽዮን ዝወርድ ጠሊ እምባ ሄርሞን እዩ። እግዚኣብሔር ኣብኣ በረኸትን ናይ ዘለኣለም ህይወትን ኣዚዙ ኣሎ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክትዝምር? ኢየሩሳሌመየ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረያስ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓኑ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር መዝሙር 138። ብምሉእ ልበይ ኤመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ እኽሰግድ፣ ንስምካውን ስለ ሳህልኻ ሓቅኻን ኢለ ክመስግኖ እየ። በታ ጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ነብሰይ ኣበርታዕካያ ጐይታየ። ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኮራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሓድጎን። ሃሌሉያ። ኣሜን። ሃሌሉያ። ጐይታየ፣ ናባኻ እዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ መልዓሊ ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይብቅዓኒ ለውሃት እዩ፣ ዝለፈኒ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነብሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ድምፀይ ኣልዒለ ናብ እግዚኣብሔር ኣእዊ ኣለኹ፣ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኵዑ፣ ሽጋረይ ኣብ ቅድሚኡ እነግር ኣለኹ። ተስፋ ክቖርጽ ምስ ቀረብኩ፣ ንሱ እንታይ ክገብር ከም ዝግብኣኒ ይፈልጥ እዩ። በታ ዝሓልፈላ መገዲ ጸላእተይ መፈንጠርያ ሓብኡለይ። የማነ ጸጋም ጠሚተ ዝረድኣኒ ሰብ ሰኣንኩ፣ ዘዕቁበኒ ሰብ ሰኣንኩ። ብኣይ ዝግደስ ሰብ የልቦን። ኦ እግዚኣብሔር፣ ክትረድኣኒ ናባኻ ኣእዊ ኣለኹ። ንስኻ መዕቆብየይ ኢኻ። ኣብዛ ህይወት እዚኣ ዝደልዮ ግደይ ንስኻ ኢኻ። ኣብ ብዙሕ መከራ ጥሒለ ስለ ዘለኹ ኣውያተይ ስማዕ። ሓይሎምኒ ኣለዉ እሞ ካብ ጸላእተይ ኣናግፈኒ። ካብ ማእሰርተይ ኣውጺኻ ሓራ ግበረኒ። ኣነ ኸኣ በቲ ዝገበርካለይ ሰናይ ኣብ ማእከል ጉባኤ ህዝብኻ ከመስግነካ እየ። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ኸረድእ ዘይከኣሎ ወዲ ሰብ ኣይትወከሉ። ትንፋስ ይወጽእ፣ ናብ መሬት መለስ። በታ መዓልቲ እቲኣ ቐናኡ ይጠፍእ። ኣምላኽ ያዕቆብ ዘረድኤቱ፣ ተስፋኡ ኸኣ ኣብ እግዚኣብሔር ዝገበረ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና እግዚኣብሔር ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላክ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርሕዎ፣ ንጸጋኡን ዝጽበዩ ይሕጐስ። መህርሃር መዓጹ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማይ ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም ኣማልኽቲ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናብ ሰማየ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕ ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጡ ህቦብላን፣ ኣቱም ኣኽራንን ኮራብትን ኩልኹም፣ ኩልኹም ፈረዲ ምድርን ኣጓበዝን ጎራዝትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማያት ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሳይ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ፣ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ፣ "ኦ ኣምላኸይ፣ መሓረንን ኣድሕነንን" እናበልኪ ተማህጸኒ። ምስጋና ንኣብን ንወልድን ንመንፈስ ቅዱስን ይኹን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ፣ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ወንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ። ቀጽል። ቀጽል። ናባይ ድዩ? ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ምሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ልዑል ጎይታ። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ቅዱስ እግዚኣብሔር ካብ ቅድስቲ ማርያም ተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ዕፀ መስቀል ምእንታና ተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ እተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ናይ ሃይማኖት ጸሎት፣ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ወቅድስቲ ድንግል ወላዲተ ኣምላኽ መድሓን ዓለም ስለ ዝወለድክልና መጺኡ ኸኣ ንነብስና ስለ ዘድሓነና ነመስግነኪ። ወጎይታናን ንጉስናን መድሓንና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ወጎይታ መሓረና፣ ወጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ምሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ነገር ፈጺምካ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ብሓቂ ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ንዓኺ ሰላምታ ይግባእ። ንስኺ ካብ ኣንስቲ ተፈሊኺ ብርኽቲ ኢኺ፣ ናይ ማህጸንኪ ፍረ እውን ብሩኽ እዩ። ጸጋ ዝመልኣኪ ፍስህቲ፣ እግዚኣብሔር ምሳኺ እዩ እሞ፣ ደስ ይበልኪ። ሓጢኣትና ምእንቲ ክሰርየልና፣ ናብ ዝተፈተወ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና። ኣሜን። ስምካ ዘይመውት ህያው፣ ዘይድቅስ ትጉህ፣ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ዘፈጠርከ ለስምከ ይሰብሑ ወያእኩቱ ኣንተ ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓደሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል። ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል። ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። ኦ ጎይታና ኣምላኽናን ትርኢ እምበር ኣይትረኣን ኢኻ። መሓሪ ጠምተና፣ ተመለሰና፣ ካብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብኡ ዘለካ ምስጋናን ጽንዓትን ምስኡ ንህዝቢ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማንን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕ፣ ብዘይ ስዕረትን ብዘይ መዓንቀፍን ሓሉ። ነጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ንህዝቢ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። ምእንተ ማሕፀና ዘጾረከ። እግዚኦ ተሣሃለነ። ነዳይ ዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለአቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተሕዞትከ። እግዚኦ ተሣሃለነ። በእንተ ጽፍዐትከ። እግዚኦ ተሣሃለነ። በእንተ ዘሰለቦ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝክርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ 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 መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘንህቀ በበሕቅ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተኣዘዝከ ክንገብር በእንቲኣሃ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፉከ መታሕቲከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነዉከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአልበሱከ ከለሜዳ ዘለበ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘጾሩከ መስቀል በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘሰቀሉከ ዲበ ዕፅ በእንቲአነ። አምላክነ ወመድኃኒነ ክርስቶስ። ዘአስተዩከ ሞት በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘተዓገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘጥዐምከ ሞተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘወደዩከ ውስተ ዝይር በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘተንሣእከ በሣልስት ዕለት በእንቲአነ ኣምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ። ኣምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ኣምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ኣምላክነ ወመድኃኒነ ክርስቶስ። ካዕበ ናሰበ ቃለ ንግሥተ ኵልነ ማርያም ነወመለጅን መድኃኒነ ኢየሱስ ክርስቶስ ንስእል ወነአስስ ናሰበቆ ንወድስ ተአምሪሃ ብዙኃ ለእመ ጸባኦት ንጉሥ ለትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ። ኆይሄ ዛመት ቤ በጽራህከ ተማኅፀነ ምህላነ ስማዕ አምላክነ። ኦ እግዚኣብሔር አብ ኣዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ ጽድቅ ስረይ ለነ። ዘአልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ኢነአምን። ለነ። ምግባረ ሠናይ ለእመ መሐርከነ ሓደ ኣብ ተሣሃለነ ወልድ መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ተሣሃለነ ወልድ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር አምላክነ። ወመድኃኒነ ኢየሱስ ክርስቶስ ተሣሃለነ። አበሳነ። እስመ ሃሌሉያ መሐረነ አብ መሐሪ። ወተሣሃለነ። ሣህለከ መሐሪ። ኢታጥፍአነ ዘተሽረከ ዘትካት። ምሕረትከ እስመ መሐሪ አንተ። ብዙኅ ሣህልከ ኩሎሙ እለ ይጼውዑከ ሰማያዊ ወትረ ከሃኒ ዘውስተ ከሃኒ ዘውስተ አርያም። አምላክነ ጻድቅ እስመ ጽድቅ ቃሉ። ዘንሳሎ ይፈኑ ለነ ሣህሎ። እስመ አብ የአክል ለተሣህሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ፣ ሃሌሉያ፣ ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። አኮኑ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አብ ምሕረት። አማኅፅን ነፍስየ። ስብሐት። አማኅፅን ነፍስየ። አማኅፅን ነፍስየ። ኩሉ ምግባር እኩይ አድኅና ለነፍስየ። አምላከ ምሕረት። አሜን። ንጉሠ ስብሐት። አሜን። እግዚእ ወአምላኪየ። አሜን። ነፍስየ። ምግባረ እኩይ አድኅና ለነፍስየ። አምላከ ምሕረት። ነፍሲ። ኣብ ቅዱስ ስብሐት። ኃጥእ ነፍሲ። በእግዚእ ወአምላኪየ። ኃጥእ ነፍሲ። እምኵሉ ምግባረ እኩይ አድኅና ለነፍስየ። ተሃቡ። ንስአሎ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያነ ረዳኤ ምንዱባን። ንሕነ ቢከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ቢከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን። ንሕነ ቢከ ተማኅፀነ። በከመ ዐቀብከነ እምነግዕ እስከ ሠርክ ዕቀበነ እግዚኦ እምሠርክ እስከ ወበከመ ዐቀብከነ እምነግዕ እስከ ሠርክ ዕቀበነ እግዚኦ። በከመ ዐቀብከነ እምነግዕ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ሣህልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ። ጸሎቶ ወስእለቶ ተወከፍ ምህላነ። ሰላመከ ሀበነ ወማእከሌነ ይትረፍ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። መሐርዎ ወገመድዎ ወዘረዉ ሥጋሁ ከመ አዕመድ ወወሰድዎ ኀበ ሰብዓ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ኀደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት እሞሙ ለሰማዕት። ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ መንበሩ ለንጉሥ። ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማሕለቅት። ንዒ ኀቤየ እንቲአየ ሠናይት ርግብየ መዓዛ አቡሃ ከመ ወኩሉ ነገራ ዓለም ወለዓለመ ዓለም። ሃሌሉያ። ሰላም ለአብ ወሰላም ወልድ ወሰላም መንፈስ ቅዱስ። የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። መሐረነ። መሐረነ ክርስቶስ። መሐረነ። መሐረነ ክርስቶስ። ማርያም መሐረነ ክርስቶስ። ወልደ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንትፋበክ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ ማይ ስረይ ለነ እግዚኦ። አውርድ ምሕረተከ በላዕሌነ። እግዚኦ። አውርድ ምሕረተከ እምኔነ። እግዚኦ። ቀቦሙ ኩሎሙ ሕዝበ ክርስቲያን። እግዚኦ። አግብርቲከ ወአእማቲከ ኩሎሙ ክርስቶስ። እግዚኦ። አቡነ አንጦንዮስ። እግዚኦ። ቀቦሙ ጳጳሳቲነ መቃርዮስ ወሽኖዳ። እግዚኦ። አገሪትነ ኤርትራ። እግዚኦ። አባ ዛቲ ሀገር። እግዚኦ። ቀባ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሓኳሕ ኣብሉ ክፈተልኩም ኢልካና። ነዚ ቃል እዚ ተስፋ ብምግባር ኢና ኣብ ቤትካ ተረኺብና ንልምን ንጽውዕ ዘለና እሞ ኣምላኽና፣ ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና። ንዓታቶም ሰሚዕኻ ከም ዝመሓርካዮም ንዓና ድማ መሓረና። ምምላስና ድማ ምምላስ ደቂ ነነዌ ግበረልና። ብምሉእ ልቦም ስለ እተመልሱ፣ ካብ እኩይ መገዶም ድማ ናብቲ ቅኑዕ መገዲ ብንስሓ ስለ እተመልሱ ኢኻ ምሕረትን ይቕረታን ገርካሎም እሞ ንዓና ድማ ብምሉእ ልብና ክንምለስ ኣምላኽና ንስኻ ሓግዘና። መወዳእታና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ቅዱስ ቅዱስ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክን። ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዘሎ ከም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ቅዱስ። ወፈርሁ ኩሉ ሰብ ወነገሩ ግብረ እግዚኣብሔር ወአእመሩ ምግባሮ። ወፈርሁ ኩሉ ሰብ ወነገሩ ግብረ እግዚአብሔር። ወአእመሩ ምግባሮ። ግብረ እግዚአብሔር። ፈርሁ ኩሉ ሰብ ወነገሩ ግብረ እግዚአብሔር። ወአእመሩ ምግባሮ ኩሉ ሰብ ግብረ ግብረ ሃሌ ሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና ግዜ ድማ ኣቕርበለልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ሱባኤና ተቐበለልና። ኣብ ሰማያት ትነብር ኣቦና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ሰላም ለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት፣ መንግስቶ ወጽድቆ ዘአውፈይነ አውፈይኩከ እኁየ ዲያቆን። ነስሑ ወእመኑ እስመ ቀርበት መንግስተ ሰማያት። ጆችርዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 11 ካብ ቁጽሪ 29 ክሳብ 36። እቶም ህዝቢ ምስ ተኣከቡ ድማ ክብል ጀመረ፣ እዚ ወለዶ እዚ ሕሱም እዩ፣ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ድማ ትእምርቲ ኣይወሃቦን። ከምቲ ዮናስ ንሰብ ነነዌ ትእምርቲ ዝኾኖም፣ ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ። ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖም እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስዚ ወለዶ እዚ ተንሲኦም ክኹንንዎም እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ንመብራህቲ ኣብሪሁ ነቶም ዝኣትዉ ብርሃኑ ምእንቲ ክርእዩ፣ ኣብ ቀዋሚ ቀንዲል እምበር ኣብ ከውሊ ወይ ኣብ ትሕቲ ከፈር ዘንብሮ የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና፣ ስጋኻ ድማ ጸልማት ይኸውን። እምበኣርከስ፣ እቲ ኣባኻ ዘሎ ብርሃን ጸልማቱ ጸልማት ከይኸውን ተጠንቀቕ። ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ፣ ከምቲ መብራህቲ ብድሙቕ ብርሃኑ ዘብርሃልካ፣ ኩሉ ስጋኻ ብሩህ ክኸውን እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ እሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ዘይመውት ዘኢተወልደ ተሣሃለነ እግዚኦ። ቅዱስ ቅዱስ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። እግዚአብሔር ቅዱስ ኃያል ቅዱስ ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኴንን ሕያዋነ ሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሀሉ ምስሌክሙ። ምስለ ኩትዎ ለአምላክ ርቱዕ። ኻና መሰረተ ጥበባትን ዓቃቢ ኣልባብናን ዓይኒ ልበናና ዘብራህኻልና፣ ጸልማት ሕልና ርሒቕካ ብናትካ ኣእምሮ ዝኸለልካልና ንስኻ ኢኻ። ነቲ ንጥፍኣት ተወፍየ ናይ ጥንቲ ሰብ መስቀል ወድኻ ደሓንካዮ፣ ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተት ኣጠፍአ፣ ነቲ ዝጠፍአ ረለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ሴብሐከ ኣለና ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጎይታ። እዛ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ። ኣብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ስለ ዘይብል፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረጋ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ ንዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። ኣምላኽና ተማህለልናዮ ምህልላ፣ ጸለናዮ ጸሎት፣ እንጾሞ ዘለና ጾም ከምቲ ንሰብ ነነዌ ተቐበልካሎም ተቐበለልና። ንሰብ ነነዌ ተቐቢልካ ሰሚዕኻ ከም ዝመሓርካዮም፣ ንዓና ድማ ኣምላኽና ዝምሕር፣ ሓጢኣትና ዝድምስስ ግበረልና። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ብሰላም ኣጀሚርካ ብሰላም ኣፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ክብሪ፣ ምስጋና፣ ኣምልኾ፣ ውዳሴ ኩሉ ንዕኡ ይኹን። እቶም ብመራኸቢ ብዙሃን ነዚ ናይ ሰርኪ ጸሎተ ምህልላ ኣብ ጾመ ነነዌ ዝግበር ዘሎ ኣብ ዘዘለኹሞ ቦታ ኮንኩም ምሳና ዘለኹም ድማ ሰላም እግዚኣብሔር ንዓኻትኩም ይኹን። ኣምላኽና ነቲ ቤተ ክርስቲያንና ዝተኣወጀልና ጾም፣ ነቲ ጾም ብጸሎት ብምህልላ ከነሰንዮ፣ ናብ ጸሎት ናብ ምህልላ ዝኣኻኸበና ኣምላኽና ምስጋና ንዕኡ ይኹን። ንሰብ ነነዌ ዝተለመነ፣ ንሰብ ነነዌ ገጹ ዝመለሰ ኣምላኽና ንዓና ድማ ይለመነና፣ ገጹ ገጽ ምሕረት ድማ ይምለሰልና። ትማሊ ከም መበገሲ ኣርእስቲ ተጠቒምና ተማሂርናሉ ዝነበርና ካብ ትንቢት ዮናስ ምዕራፍ 1 ቁጽሪ 12፣ ንሱ ድማ፣ "እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ፣ ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ኸኣ ክሃድኣልኩም እዩ" ዝብል መበገሲ ቃል ጌርና ተመሃሂርና ኔርና። ሎም መዓልቲ ድማ ከም ፍቓድ እግዚኣብሔር ኣምላኽና ካብ ትንቢት ዮናስ ምዕራፍ 3 ቁጽሪ 10፣ ኣምላኽ ከኣ ካብ እኩይ መገዶም ከም እተመልሱ ግብሮም ረኣየ። ኣምላኽ እውን ነቲ ኸውርደሎም ኢሉ ዝተዛረቦ መዓት ተጣዕሰሉ፣ ኣይገበሮን ከኣ። ስለ ቃሉ ኣምላኽና ምስጋና ይብጽሓዮ። ነዚ ቃል እዚ መበገሲ ገርና ክንመሃር ኢና እሞ፣ ኣብዛ ሰዓት እዚኣ ድማ ኣምላኽና ኣባይ ሓዲሩ ንኹልና ክምህረና፣ ክገንሓና፣ ክግስጸና ኣብ ጸሎትኩም ዘኩሩኒ። ንእንሰምዖ ቃሉ ድማ ተራ ቃል ዘይኮነስ ሰማያዊ ቃል ምዃኑ ፈሊጥና ብትብዓት ክንሰምዕ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ከምቲ ኩሉ ግዜ ዝበሃለና፣ እዚ ጾም ስሙ እኳ ደኣ ጾመ ነነዌ ይኹን እምበር፣ ንጾሞ ዘለና ግና ንሰብ ነነዌ ኣይኮናን ንጾሞ ዘለና። ንጾሞ ዘለና ንዓና ኢና። ንጾሞ ዘለና ንህይወትና ኢና። ንጾሞ ዘለና ንነብስና ኢና። በዚ ጾም እዚ ሰብ ነነዌ ተማሒሮም፣ ካብ ኣምላኽ ድማ ምሕረት ረኺቦም እዮም እሞ፣ ንሕና ድማ ነዚ ጾም እዚ ከምኣቶም ኮይንና ክንምለሰሉ እሞ፣ እቲ ሓጢኣት፣ እቲ ኣበሳ ናህና ካብ ናቶም ይበዝሕ፣ ኣምላክ ግና ከምቲ ንዓታቶም ዝመሓረ፣ ይቕረ ዝበለ፣ ንዓና ድማ ክምሕረና ኢልና እያ ቤተ ክርስቲያን ኣውጃቶ እሞ፣ ኣምላኽና ድማ ንዓታቶም ከም ዝመሓረ ንዓና ድማ ይምሓረና። ከምቲ ታሪኽ ዮናስ ንፈልጦ፣ እግዚኣብሔር ንነነዌ ኪድ ክብሎ ከሎ፣ እሱ ግና ናብ ካልእ ዓዲ ዋጋ ከፊሉ፣ ትኬት ቆሪጹ፣ ኣብ መርከብ ተሰቒሉ ናብ ተርሴስ ክኸይድ ከሎ፣ እቲ ዘጋጠመ ኣብ ባሕሪ ማዕበል ኩሉ ርኢናዮ። መወዳእታ እውን ዕጭ ምስ በጽሖ፣ ናብ ቀላይ፣ ናብ ባሕሪ ምስ ተደርበየ፣ ኣምላኽና ግና ሕያዋይ እዩ። ኣብ ማእከል ባሕሪ፣ ኣብ ውሽጢ ባሕሪ ድማ ዓሳ ኣንበሪ ኣጽኒሑ፣ ኣብቲ ዓሳ ኣንበሪ ድማ ንሰለስተ መዓልትን ሰለስተ ለይትን ዮናስ ብህይወት ከም ዝዕቆብ ይገብሮ። ክብሪ ንኣምላኽ ይኹን። ከምቲ ንዳንኤል ናብ ጉድጓድ ኣናብስቲ ምስ ተደርበየ፣ እቶም ኣናብስ ገለ ዘይገበርዎ፣ ሓንቲ እውን ዘይገበርዎ፣ እቲ ዓሳ ኣንበሪ ድማ ሰለስተ መዓልትን ሰለስተ ለይትን ኣብ ከብዱ ዓቑሩ ኣቐሚጡ ጸኒሑ፣ እግዚኣብሄር ድማ ነቲ ዓሳ ኣዘዞ እሞ፣ ንሱ ድማ ናብ ንቑጽ ምድሪ ተፍኦ ይብለና። ክብሪ ንኣምላኽ ይኹን። ኣብቲ ውሽጢ ባሕሪ፣ ኣብቲ ውሽጢ ከብዲ ዓሳ ኮይኑ፣ ዮናስ ናብ እግዚኣብሄር ኣምላኽ፣ ናብ እግዚኣብሄር ኣምላኹ ጸለየ ይብለና ኣብቲ ምዕራፍ 2 ቁጽሪ 2። ኣብ ውሽጢ ባሕሪ ኣብ ክልተ ጸልማት እዩ ዘሎ። ኣብ ጸልማት ባሕርን ኣብ ጸልማት ከብዲ ዓሳ ኣንበርን። ሰብ ኣብ ውሽጢ ባሕሪ ኮይኑ ጸዊዑካ ክትሰምዖ ኣይትኽእልን ኢኻ። ድምፂ ናይቲ ኣብ ውሽጢ ባሕሪ ጠሊቑ ዘሎ ንላዕሊ መፂኡ፣ እቲ ብላዕሊ ዘሎ ሰብ ክሰምዖ ኣይክእልን እዩ። እግዚኣብሄር ግን ኣብ ኩሉ ኮይኑ እዩ ዝሰምዕ። እግዚኣብሄር ከም ዝሰምዕ ፈሊጡሲ፣ ኣብ ከብዲ ባሕርን ኣብ ከብዲ ዓሳን ከሎ ናብ እግዚኣብሄር ኣምላኹ ተማህለለ እዩ ዝብለና። እግዚኣብሄር ድማ እቲ ዝበልዕ፣ እቲ ዝጎድእ ዓሳ ኣንበሪ ከይጎድኦ፣ ከይበልዖ ድማ ድሕሪ ሰለስተ መዓልቲ ተፍኦ። ዳሕራይ ካልኣይ ናብ ዮናስ እንታይ ዝብል እዩ መፂኡ? ተንስእ፣ ናብታ ዓባይ ከተማ፣ ከተማ ነነዌ ኪድ እሞ፣ ኣንጻራ ኣውጅ ዝብል ካልኣይ ቃል እግዚኣብሔር ምስ መጾ ግና ዮናስ ትኽ ኢሉ እንታይ ገበረ? ናብ ነነዌ ገጹ ድማ ተጓዕዘ። እታ ከተማ ዓባይ ኣዝያ ልዕሊ 120,000 ሰባት ዝነብርዋ እያ ነይራ። ነነዌ ድሕሪ 40 መዓልቲ ጸኒሓ ክትግምጠል እያ ኢሉ ኣዋጅ ክነግር ምስ ጀመረ ግና ሰብ ነነዌ ደሓን ድሕሪ 40 መዓልቲ ካብ ኮነስ ነቲ 30 መዓልቲ ንኻልእ ክንጥቀመሉ፣ ንስጋና ዝመስለና ክንገብረሉ፣ ንስጋና ክነሐጉሰሉ፣ ግብሪ ስጋ ክንፍጽመሉ ኣይበሉን። ድሕሪ 40 መዓልቲ ምስ በሎም ብኡ ንብኡ ግና እንታይ ገበሩ እዩ ዝብለና? ጾም ኣወጁ። ጾም ምስ ኣወጁ፣ እዚ ድማ ኣብቲ ንጉስ ምስ በጽሐ፣ እቲ ንጉስ ድማ ልብስ ባርኖሱ ደርብዩ ካብ መንበሩ ወሪዱ ኣብ ሓሙኽሽቲ ወጮ ድማ ከም ዝተኸድነ፣ ሰብ ጥራሕ ዘይኮነ ክጸውም፣ ህፃናት እውን ጡብ ከይጠቡ፣ ጥሪት ድማ ንሩባ ወሪደን ማይ ከሰትያ፣ ኩሉ ካብ እኩይ መገዱ ይመለስ፣ ኣብ ኢዱ ዘሎ ዓመፃ ድማ ይግደፍ፣ እግዚኣብሔር ተጣዒሱ እንተመሓረናኸ መን ይፈልጥ ኢሎም ኩሎም ድማ ሰለስተ መዓልቲ ምስ ህፃናቶም፣ ምስ ዓበይቶም፣ ምስ ጥሪቶም ዋጭ ዋጭ ምስ በሉ፣ ኡይ ምስ በሉ፣ ናብ እግዚኣብሔር ምስ ጠርዑ ድማ ኣምላኽ ካብ እከይ መገዶም ከም ተመልሱ ግብሮም ረኣየ እሞ፣ ኣምላኽ እውን ነቲ ከውርደሎም ኢሉ ዝተዛረቦ መዓት ተጣዕሰሉ ኣይገበሮን ከኣ። ክብሪ ንኣምላኽ ይኹን። ኣምላኽና ከም ሰብ ኣይኮነን። ሰብ ሓንሳብ ካብ ኣፈይ ወፂአ እያ ኢለካ እየ፣ ዋላ ኣብ ክሳደይ ሸፍቲ እቶ እምበር ሓሳበይ ኣይቅይርን እየ እዩ ዝብል። ዋላ ተተለመነ፣ ዋላ በጃኻ ተተባህለ፣ እግዚኣብሔር ግና ብዓንተብኡ እውን ከጥፍኦም እንተዝደሊ ነበረ፣ መልእኽቲ ምስዳድ ኣይመድለዮን ነይሩ። ክምሕሮም ስለ ዝደለየ፣ ክድሕኑ ስለ ዝደለዮም እዩ ንዮናስ ልኢኹሎም። እሞ እሳቶም ድማ ካብ ሓጢኣቶም ምስ ተመልሱ፣ እግዚኣብሔር ድማ ካብ እከይ መገዶም ከም እተመልሱ፣ ካብ እኩይ ግብሮም እውን ከም ዝተመልሱ ረኣየ እሞ፣ ነቲ ከውርደሎም ሓሲቡ ዝነበረ መዓት ድማ ኣየውረደሎምን። ተጣዕሰ። እሞ እዚ ጾም እዚ ክንጸውም ከለና፣ ክንምህለል ከለና፣ እኩይ ግብሪ ስለ ዘይብልና፣ ኣበሳ ስለ ዘይብልና ኣይኮንናን። እንታይ ደኣ፣ ካብ ኣበሰኛታት ምዃንና፣ ሓጢኣተኛታት ምዃንና፣ በደለኛታት ምዃንና ፈሊጥና ተረዲእና ናብ ኣምላክ ክንምለስ እሞ ኣምላኽ ድማ ክምሕረና ምዃኑ ኣሚንና ኢና ክንምለስ ቤተ ክርስቲያን ነዚ ጾም እዚ ኣውጃትልና። እሞ ልክዕ ከምቲ ንሳቶም ካብ እኩይ መገዶም ዝተመልሱ፣ ኣምላኽ ድማ ምምላሶም ርእዩ ዝመሓሮም፣ ንዓና ድማ ምምላስና ብልቢ ምምላስ ደቂ ሰብ ነነዌ ይግበረልና። ናይ ቀልዓለም፣ ናይ ሰብ ይርኣዮ፣ ናይ ሰብ እስምዓዮ ዘይኮነ፣ እንታይ ደኣ እግዚኣብሔር እቲ ላዕላይ ኣብ ላዕሊ ዘሎ ዝሪኦ፣ እሱ ምምላስና ዝሕጎሰሉ፣ ንሱ ድማ ዝቕበሎ ጾምን ጸሎትን ክኸውን እግዚኣብሔር ንኹልና ይሓግዘና። ምኽንያቱ ካብ እኩይ መገድና፣ ካብ ሓጢኣትና ኣምላኽና ክንምለስ ደልየና ኣሎ። ከም ህዝቢ ክንጥዒ፣ ከም ሃገር ክንጥዒ፣ ከም ቤተ ክርስቲያን ክንጥዒ፣ ከም ሕብረተሰብ ድማ ክንጥዒ፣ እቲ ሕማም ኮይንና ዘሎ እኩይ ነገር፣ ኩሉ ነገር ንሕና ንጉዳኣሉ ዘለና፣ እግዚኣብሔር ድማ ዘይሕጎሰሉ ዘሎ፣ ንዕኡ ደርቢና ናብ ኣምላክ ክንምለስ በዚ ጾም እዚ እግዚኣብሔር ኣምላኽና ንሰብ ነነዌ ሓይሊ ዝሃበ ንዓና ድማ ሓይሊ ይሃበና። ኣብ ትንቢት ኤርምያስ ምዕራፍ 18 ቁጽሪ 8 እንታይ እዩ ዝብለና? እቲ እተዛረብኩሉ ህዝቢ ኸኣ ካብ እከዩ እንተተመልሰ ግና፣ ኣነ ኸኣ ነቲ ንዕኡ ክገብሮ ኢለ ዝሓሰብክዎ እኩይ እጠዓሰሉ እየ። ክብሪ ንኣምላኽ ይኹን። እቲ ዝተዛረብኩሉ ህዝቢ ካብ እኩይ መገዱ፣ ካብ እኩይ ስርሑ እንተተመልሰ፣ ኣነ ኸኣ ነቲ ብእኩይ ስርሑን ብእኩይ መገዱን ክገብሮ ኢለ ወይ ድማ ክቐጽዖ ሓሲበ ዝነበርኩ ኣይገብሮን እየ፣ ክጠዓሰሉ እየ ድማ በለ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እግዚኣብሄር መሓሪ ምዃኑ፣ እግዚኣብሄር ድማ ይቕረ በሃሊ ምዃኑ ኢና ንርኢ ዘለና። እግዚኣብሄር ክምሕረና፣ እግዚኣብሄር ይቕረ ክብለልና ግና ንሕና እንታይ ክንገብር? ካብ እኩይ መገድና ድማ ክንምለስ። እንታይ ዝበሃል፣ ሓደ ኣብ ጸድፊ ጠልጠል ኢሉ ኣብ ማእከል ጸድፊ ብላዕሊ ሰብ ዝስሕቦ የብሉን፣ ብታሕቲ ድማ ሽው ዝበለ ገደል እዩ፣ ዝቕበሎ የብሉን። ኣብኡ ኮይኑ ኣምላኽ መሓረኒ፣ ኣምላኽ ካብዚ ጸበባ እዚ ኣውፅኣኒ ክብል ከሎ እግዚኣብሄር ድማ እንታይ ኢልዎ? ነታ ሒዝካያ ዘለኻ ገረብ ንዓ ፈንዋ እሞ ኣነ ድማ እንታይ ከድሕነካ እየ፣ ክቕበለካ እየ ኢልዎ። ኖ፣ እሳስ ኣይገድፋን እየ፣ ኣብኣ ከለኹ ደኣ ተቐበለኒ፣ ኣብኣ ከለኹ ደኣ ኣድሕነኒ። ልክዕ ንሕና ድማ ሓጢኣትኩም ግደፉ፣ ኣበሳኹም ግደፉ፣ እከይኩም ግደፉ፣ ኣነ ክቕበለኩም፣ ኣነ ናተይ ክገብረኩም እናበለና ከሎ ከምኣ ኢልና ከለና ደኣ ተቐበለና። እሳስ ኣይንገድፋን ኢና። ከምኣ ኢልና ከለና ደኣ መሓረና ኮይኑ ከምኡ ኣይሰርሕን እዩ። ምኽንያቱ ካብ እከይ መገዶም ከም ዝተመልሱ ረኣየ። ምኽንያቱ ንሕና ናብ ልብና ተመሊስና ንኣምላኽና እንተ ደኣ ደሊና፣ እግዚኣብሄር ኩሉ ግዜ ናብ ምምላስና እዩ ዝጥምት። እግዚኣብሄር ከምቲ ንብድሎ ንቁጥዓ ህዉኽ ተዝኸውን መን ደው ምበለ ኣብ ቅድሚኡ? ንኹራ ደንጓይ ኢልዎ ዶ? ብእከይ ተጣዓሲ ርሕሩሕ ኢልዎ ኢዩኤል። እሞ ናብዚ ርሕሩሕን ናብዚ ብኹራ ተጣዓስን ዝኾነ እግዚኣብሄር ናብኡ ተመለሱ፣ ክዳንኩም ኣይኮነን ልብኹም ደኣ ቅደዱ እናበለ ኢዩኤል እውን ኣብ ምዕራፍ 2 በዚ ናይ እግዚኣብሄር ሕያውነት ይዛረብ እዩ። እቲ ካብ ኣቦኡ ብጽሒተይ ሃበኒ ኢሉ ተመቒሉ ከይዱ ዝነበረ መንእሰይ ወዲ ኣብቲ ዝኸዶ ዝነበሮ ምስ ወደአ ኣይጠዓሞን። ኣብ ሉቃስ 15 ቁጽሪ 20 ተንሲኡ ናብ ኣቦኡ ከደ፣ ኣቦኡ ድማ ገና ኣብ ርሑቕ ከሎ ረኣዮ እሞ ደንገጸሉ፣ ጎዩ ኸኣ ብኽሳዱ ሓኒቑ ሰዓሞ። ክብሪ ንኣምላኽ ይኹን። ተንሲእና ጥራሕ ንሕና ናብ ኣምላኽ ንመለስ። ልብና ጥራሕ ናብ ኣምላኽ ይጠምት። እግዚኣብሄር ርሑቕ ኣይኮነን፣ ቀረባ እዩ። እግዚኣብሄር ጨካን ኣይኮነን፣ ዝድንግጽ እዩ። እግዚኣብሄር መሓሪ እዩ። ምኽንያቱ እከዮም ኣባይ በጺሑ እዩ ተባሂሉ ነይሩ ንሰማይ። ግን ምስ ተመልሱ ግና ከም ዝተማሕሩ፣ ይቕረ ከም ዝበለሎም፣ ከም ዝተጣዕሰ እሞ ንሕና ድማ ሎሚ ከምቲ ተንሲኡ ናብ ኣቦኡ ተመልሰ ዝተባህለ፣ ንሕና ድማ ብሓጢኣትና ተኣሚንና ናብ ኣቦና ናብ እግዚኣብሄር ኣምላኽ ክንምለስ። ካብ ሰብ ነነዌ ምምላስ ኢና ንመሃር። ናይ ምምላሶም ዓስቢ ድማ ካብ እግዚኣብሄር እንታይ ተቐቢሎም? ምሕረት ተቐቢሎም። እሞ እሱ እዩ ኣምላኽና፣ እሱ እዩ ፈጣሪና፣ ናብኡ ኢና ንልምን ዘሎና፣ ናብኡ ኢና ድማ ንጠርዕ ዘሎና። እሞ ምምላስና ናይ ልቢ ክኸውን፣ ምምላስና ናይ ሓቂ ክኸውን፣ ምምላስና ነዘን ሰለስተ መዓልቲ እዘን ጸማን መዓልቲ ክውሳዕ ዝውድኣ ዘይኮነሲ እንታይ ምምላስና ኩሉ ግዜ ቀጻሊ ክኸውን። ኩሉ ግዜ እኮ ተሓጺብካ ናብ ጭቃ እኮ እዩ እንዳኾነና። ሎሚ ናብ ኣምላኽ ጽባሕ ናብ ዓለም እናኾንና። ኣብ ቀዳማይ ነገስቲ እውን ምዕራፍ 21 ካብ ቁጽሪ 25 ክሳብ 29 ሰበይቱ ኤልዛቤል ትድርኾ ነበረት እሞ ኣብ ቅድሚ እግዚኣብሔር ክፉእ ንምግባርሲ ከም ኣክኣብ ገሩ እተሸጠ ኣይነበረን። ካብዚ ከምዚ የድሕነና። እታ ሰበይቱ ሕማቅ ክገብር፣ እከይ ክገብር፣ ሓጢኣት ክገብር ጥራሕ ትድርኾ፣ ትደፍኦ ከም ዝነበረት እሞ ኣብ ቅድሚ ኣምላኽሲ ክፉእ ንምግባርሲ ከም ኣክኣብ ገሩ እተሸጠ ኣይነበረን ኢሉ። ንሱ ከምቲ እቶም እግዚኣብሔር ካብ ቅድሚ ደቂ እስራኤል ዘጥፍኦም ኣሞራውያን ዝገብርዎ ዝነበሩ ደድሕሪ ጣዖት ብምስዓቡ ብዙሕ ፍንፉን ነገር ገበረ። ኮነ ድማ ኣክኣብ እዚ ዘረባ እዚ ምስ ሰምዐ ክዳውንቱ ቀደደ፣ ስጋኡ ማቅ ከዲኑ ጾመ፣ ኣብ ማቅ ድማ ደቀሰ፣ ቀስ ኢሉ እውን ይኸይድ ነበረ። ሽዑ ቃል እግዚኣብሔር ናብ ኤልያስ ትስቢታዊ መጺኡ በሎ፣ ኣክኣብ ኣብ ቅድመይ ርእሱ ከም ዘትሓተስ ርኢኻ ዶ? ኣብ ቅድመይ ርእሱ ስለ ዘትሓተ ነቲ ክፉእ ብዘመኑ ኣየምጽኦን እየ፣ ነቲ ክፉእሲ ብዘመን ወዱ ኣብ ልዕሊ ቤቱ ከምጽኦ እየ። እቲ ቀዳማይ ሰማዕናዮ የፍርሕ እዩ ነሩ። ከም ኣክኣብ ገሩሲ ንክፉእ ነገር ዝተሸጠ ዋላ ሓደ ኣይነበረን ኢሉ። ዳሕራይ ግና ኣክኣብ ነቲ ዘረባ ምስ ሰምዐሲ ክዳውንቱ ቀደደ፣ ስጋኡ ማቅ ከዲኑ ጾመ፣ ኣብ ማቅ ደቀሰ። እቲ መን ከማይ ዝብል ዝነበረ እውን ቀስ ኢሉ ክኸይድ፣ ህድእ ኢሉ እውን ክኸይድ ጀመረ። ሽዑ ናብቲ ናይ ሽዑ እዋን ዝነበረ ተባዕ ነቢይ ኤልያስ ቃል እግዚኣብሔር መጸ እዩ ዝብለና። ኣክኣብ እቲ ትዕቢተኛ፣ ኣክኣብ እቲ ንኽፉእ ብሰበይቱ ተደሪኹ ተሸይጡ ዝነበረሲ ኣብ ቅድመይ ርእሱ ከም ዘትሓተስ ርኢኻ ዶ ኢልዎ እግዚኣብሔር ንኤልያስ። እምበኣር ኣብ ቅድመይ ርእሱ ስለ ዘትሓተሲ ነቲ ክፉእ ብዘመኑ ኣየምጽኦን እየ። ስለምንታይ? ስለ ዝተመልሰ። ስለምንታይ? እቲ ትዕቢተኛ ኣብ ትሕቲ ኣምላኽ ርእሱ ስለ ዘትሓተ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና እኮ ኢና ንእግዚኣብሔር ኣቢናዮ። ኣብ ትሕቲ እታ ጽንዕቲ ኢድ እግዚኣብሔር ትሕት በሉ እሞ ንሱ እንታይ ክገብረኩም እዩ? ልዕል ከብለኩም እዩ ተባሂሉ። ትሕትና ኣባና ግና ናይ ድኹማት ኮይኑ፣ ትሕትና ኣብ ቅድሚ ኣምላኽ ግና ናይ ሓያላት እዩ። ትሕትና ኣብ ቅድሚ ኣምላኽ ክብሪ ዘውህብ እዩ። ትሕትና ኣብ ቅድሚ ኣምላኽ ድማ ምሕረት ዘውርድ እዩ። እሞ ሎሚ እውን ካብ ትዕቢትና ንመለስ። ንኽፉእ ነገር ተሸይጥና ተሊና፣ ኣብ ሓጢኣት ወዲቕና ተሊና፣ ኣብ እከይ ነገር እንተሊና፣ ናብ ኣምላኽ ተመሊስና ኣብ ቅድሚ ኣምላኽና ትሕት ንበል። ካብ እኩይ መገድና ንመለስ። ኣብ ኢድና ዘሎ ዓመፃ ንደርብዮ፣ ኣብ ልብና ዘሎ ክፍኣት ድማ ንጉሓፎ። እሞ እግዚኣብሔር ክምሕረና፣ እግዚኣብሔር ይቕረ ክብለልና፣ እግዚኣብሔር ድማ ካብቲ ከውርዶ ዝሓሰበ መዓት ክጠዓሰሉ ምእንቲ ከምቲ እግዚኣብሔር ዝደልየና ኮይንና ሎሚ ክንምለስ እዩ እዚ ጾም እዚ ዘዘኻኽረና። ከም ፍቓድና፣ ከም ፍቓድ ስጋ፣ ከም ሓሳብና፣ ከም ዝደለናዮ ዘይኮነስ፣ ከምቲ እግዚኣብሔር ዝደልዮ። ከም ንደልዮ ንሕና እሞ ሞት እዩ። ፍቓድ ናህና እሞ መዓት እዩ። ድሌት ናህና እሞ ጉድኣት እዩ። ካብ ድሌትና ድሌት እግዚኣብሔር፣ ካብ ፍቓድና ፍቓድ እግዚኣብሔር፣ ካብ ሓሳብና ሓሳብ እግዚኣብሔር፣ ካብ መገድና ድማ መገዲ እግዚኣብሔር ይበልጽ እሞ፣ ብኸምዚ ክንከይድ እሞ፣ ካብ ኣምላኽ ድማ ምሕረት ክንቅበል። ብሰለስተ መዓልቲ፣ ኣብቲ ሳልሳይ መዓልቲ ኩሉ እቲ እንጠልጢሉ ዝነበረ መዓት ኣይወረደን። ሕያውነት ኣምላኽና እሞ ንርኣዮ። ናይ ክንደይ ዓመት ኣበሳ እዩ ነርዎም? ክንደይ ክፍኣት እዩ ነርዎም? እግዚኣብሔር ግን ናይ ይቕረታ ኣምላኽ እዩ። ኣብ ትንቢት ሕዝቅኤል እውን ምዕራፍ 18 ቁጽሪ 21፣ ግናኸ እቲ ረሲእ ካብቲ ዝገበሮ ኩሉ ሓጢኣት እንተተመልሰ፣ ኩሉ ሕግታተይ ከኣ እንተሓለወ፣ ቅንዕናን ጽድቅን ድማ እንተገበረ፣ ንሱ ብርግጽ ብህይወት ክነብር ኣይክመውትን ከኣ እዩ። ክብሪ ንኣምላኽ ይኹን። እዚ ኩሉ ጸዋዒ ጻድቃን ኣይኮነን፣ ንሓጥኣን እዩ ዝጽውዓና ዘሎ ኣምላኽ። እቶም ረሲኣን ካብቲ ዝገብርዎ ሓጢኣቶም፣ ካብቲ ዝገብርዎ ክፍኣቶም እንተተመልሱ፣ ኩሉ ኣነ ዝሓገግክዎ ሕጋጋት፣ ዝኣዘዝክዎም ትእዛዝ ድማ እንተሓለዉ፣ እንተገበሩ፣ ቅንዕናን ጽድቅን ድማ እንተዘውተሩሲ፣ ንሳቶም እንታይ? ብርግጽ ብህይወት ክነብሩ እዮም፣ ኣይክሞቱን እዮም። ብርግጽ እንድሕር ኢሉ ኣምላኽና፣ ብርግጽ እዩ። እሞ ሎሚ ንጠቐመሉ ነዚ። እቲ ረሲእነት ኣሎ መሊኡ። እቲ ሓጢኣት ኣሎ ልዕሊ ማዕረ ቁመትና። እቲ ክፍኣት ኣሎ መሊኡ ምሳና። እሞ ኣምላኽና እንታይ እዩ ዝብለና ዘሎ? ተመለሱ። በታ ኣነ ዝደልዮ ተጓዓዙ። ከም ሕገይ ኪዱ። ትእዛዛተይ ሓልዉ። ድምፀይ ስምዑ። ቅንዕናን ጽድቅን ግበሩ። ብህይወት ድማ ክትነብሩ ኢኹም። ሓኪም መን እዩ ዘድልዮ? ሕሙማት። ንሕና ድማ ብሓጢኣት ሕሙማት ስለ ዝኾንና ክምሕረና ኢሉ እዩ ኣምላኽ እዚ ዝብለና ዘሎ። ብሓጢኣት ሓሚሞም ስለ ዝነበሩ ክፍወሱ ኢሉ እዩ ንዮናስ ልኢኹሎም ንሰብ ነነዌ፣ ሎሚ ድማ ንዓና። ኣብ ትንቢት ኤርምያስ ምዕራፍ 26 ቁጽሪ 3ን ቁጽሪ 13 እንታይ እዩ ዝብለና? ምናልባሽ እንተሰምዑ፣ ነፍሲ ወከፎም ከኣ ካብ እኩይ መገዶም እንተተመልሱ፣ ኣነ እውን እቲ ብሰሪ እኩይ ግብሮም ከውርደሎም ኢለ ዝኣመምክዎ መዓት ክጠዓሰሉ እየ። ክብሪ ንኣምላኽ ይኹን። ምናልባሽ እንታይ ገበሩ? እንተተመልሱ፣ ነፍሲ ወከፎም በብውልቆም ካብ እኩይ መገዶም እንተተመልሱ፣ በቲ ቕኑዕ መገዲ እንተተጓዕዙ፣ ኣነ ድማ ነቲ ብሰሪ እከዮምን ብሰሪ ሓጢኣቶምን ከውርደሎም ኢለ ዝኣመምክዎ፣ ዝሓሰብክዎ፣ ዝወጠንክዎ፣ እተዛረብክዎ መዓት ክጠዓሰሉ እየ። ንኣምላኽና ዝመስል እኮ የለን። ሎሚ ወዲ ሰብ ተበዲሉ ምጻእ እሞ ይቕረ ክብለልካ እብለካ ድዩ? ይቕረ በለለይ ኢልካዮ ከማን ብኽንደይ ንጋዳ ኣይትሓዙኒ። ንዑ ይቕረ ክብለልኩም ኢሉ እዩ ኣምላኽ ዝጽውዕ ዘሎ። ኣብ ክንዲ ተዓረቐና ኢልና ንኸዶሲ ንዑ ክዕረቐኩም እዩ ዝብለና ዘሎ። ምሕራይ ክንብል ኣይግብኣናን። ክንእዘዞ ኣይግብኣናን። ኣብቲ ቁጽሪ 13 ድማ፣ ኣብታ ምዕራፍ 26 ኤርምያስ ቁጽሪ 13፣ እምበኣርሲ ኣካይዳኹምን ግብርኹምን ኣሕሹ፣ ድምፂ እግዚኣብሔር ኣምላክኩም ድማ ስምዑ። እግዚኣብሔር ከኣ እቲ ኣባኻትኩም እተዛረቦ መዓት ክጠዓሰሉ እዩ። ክብሪ ንኣምላኽ ይኹን። እምበኣርከ ኣካይዳኹምን ግብርኹምን ኣሕሹ፣ ኣጸብቑ። ድምፂ ኣምላክኩም፣ ድምፂ ፈጣሪኹም ድማ ስምዑ። ኣካይዳኹምን ግብርኹምን እንተሕሽኩም፣ እንተጸቢቕኩም፣ ድምፂ ኣምላክኩም ድማ እንተሰሚዕኹምሲ፣ እግዚኣብሔር ከኣ እቲ ኣባኻትኩም ከውርዶ ኢሉ ሓሲቡ ነበረ፣ ወይ ድማ እቲ ክቐጽዓኩም ኢሉ ዝነበረ መዓት ኩሉ እተዛረቦሲ ክጠዓሰሉ እዩ። ኩሉ እኮ እዩ ጣዕሳ መሊኡ ናይ እግዚኣብሔር። እሞ ንጠቐመሉ። ምኽንያቱ እዚ ናይ ጣዕሳ ዘመን ዝሰኣነሉ ግዜ ኣለዎ። ሓመድን እምንን ምስ ተኸደምካ ሽዑ የለን። ሕጂ ኢና ክንጠዓስ ዝግብኣና። ሕጂ ኢና ኣካይዳና ክነጸብቕ ዝግብኣና። ሕጂ ኢና ግብርና ከነጸብቕ ዝግብኣና። ሕጂ ኢና ድምፂ ኣምላኽና ድማ ክንሰምዕ ዝግብኣና። ንሰብ ነነዌ ብኸምዚ ኣብነት ኣቕሪብና ኢና ንሕና ድማ ነዚ ጾም እዚ ክንጥቀመሉ፣ ነዚ ጾም እዚ ድማ ከምቲ ንሳቶም ዝተማሕርሉ ክንመሓረሉ ቤተ ክርስቲያንና ኣውጃትልና። እሞ ብኸምዚ ክንጥቀመሉ ድማ እግዚኣብሔር ንኹልና ልቢ ይሃበና። በዚ ኣገረ መልእኽቲ ክዓጹ እየ። ኣብ መልእኽቲ ያዕቆብ ምዕራፍ 4 ካብ ቁጽሪ 7 ክሳብ 10፣ እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ተሸገሩን ጓሃዩን ብኸዩን፣ ሰሓቅኩም ናብ ብኽያት፣ ሓጎስኩምን ናብ ሓዘን ይለወጥ። ኣብ ቅድሚ እግዚኣብሔር ትሑት በሉ፣ ንሱ ድማ ልዕል ከብለኩም እዩ። ስለ ቃሉ ኣምላኽና ምስጋና ንዑ ይኹን። እምበኣርሲ እንታይ ግበሩ? ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ፣ ንሱ ካባኻትኩም ክሃድም እዩ። ንኣምላክ ክንግዝኦ ከለና ግብርና እንታይ እዩ ክኸውን? ግብሪ ጽድቂ። ንዲያብሎስ ክንጻረሮ ከለና ድማ ዲያብሎስ ስርሑ እንታይ እዩ? ክፍኣት፣ ሓጢኣት፣ ውድቀት። ንኽፍኣቱ ኢና ንጻረሮ ዘለና። እንተ ተጻሪርናዮ ድማ እንታይ ክኸውን እዩ? ንሱ ካባኻትኩም ክሃድም እዩ ኢሉ። ንኣምላኽ ድማ ቅረብዎ፣ ንሱ እውን ክቐርበኩም እዩ። ምኽንያቱ እዞም ሰብ ነነዌ ተማሒሮም ዘለዉ ርሑቓት ነይሮም። ብናይ ሰለስተ መዓልቲ ምህልላ ግና ናብ ኣምላኽ ስለ ዝተመልሱ፣ ናብ ኣምላኽ ስለ ድማ ዝቐረቡ፣ እግዚኣብሔር ድማ እንታይ ገርዎም? ቀሪብዎም። ብምሕረት ርእይዎም፣ ብይቕረታ ርእይዎም። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ሎሚ እኮ ተኸፍለ ልቢ እዩ ኮይኑና። ኣብዚ ቅዱስ ቦታ ከለና ሓሳብና ተኸፊሉ ደገ ወጽእ። ኣካልና ኣብዚ ቅዱስ ቦታ፣ ሓሳብና ውሽጥና ግና ኩሉ እንታይ? ደገ ይኸውን። እሞ ኣቱም ሓጥኣን ኣእዳውኩም ኣጽርዩ። ብኢድ ዝግበር፣ ብዓይኒ ዝረአ፣ ብእዝኒ ዝስማዕ፣ ብቓል ዝዝረብ፣ ብኹሉ እንታይ? ሓጢኣት እንታይ? ከነጽርዮ። ኣብ ክንዲ ክልተ ልቢ ሓደ ልቢ ክህልወና፣ ስለ ሓጢኣትና ክንጉሂ፣ ክንበኪ፣ ሰሓቕና ናብ ብኽያት ክንልውጦ፣ ሓጎስና ናብ ሓዘን ክንልውጦ። ስለምንታይ? ስለ ሓጢኣትና ክንጉሂ፣ ክንሽገር፣ ክንበኪ። ሰብ ነነዌ እኮ ኩሉ ነገሮም እንታይ እዮም ነሮም? ዝላ፣ ንስጋ ዘሐጉስ፣ ፍቓድ ስጋ፣ ኩሉ ግን እዚ ገዲፎም ድሓንቲ እቶም ዝስሕቁ ነበሩ በኽዮም። እቶም ብስጋ ተሓጒሶም ነበሩ ሓዚኖም፣ ሓጎሶም ናብ ሓዘን ለዊጦሞ። ኣብ ቅድሚ እግዚኣብሔር ትሕት ኢሎም፣ እግዚኣብሔር ድማ ብዓይኑ ምሕረቱ ጠሚቱ ድማ እንታይ ኣቢልዎም? ልዕል ድማ ኣቢልዎም። ክብሪ ንኣምላኽ ይኹን። እምበኣር እዚ ኣምላኽና። ንሕና ድማ ከምኣቶም ኮይንና ተተመሊስናዮ እግዚኣብሔር ምሕረቱ ይውዳእን እዩ። እግዚኣብሔር ኣየዳሉን እዩ። እሞ ብኸምዚ ክንነብር እግዚኣብሔር ይሓግዘና። እዚ ጾም እዚ ብኸምዚ ጀሚርና ብኸምዚ ክንውድኦ እሞ ኣምላኽ ድማ ኣብ መወዳእታ ምምላስና፣ ምጥዓስና፣ ቅኑዕ መገዲ ምሓዝና ርእዩ ድማ ይቕረ ክብለልናን ክምሕረናን ድማ ፍቓዱ ይኹን ኣይንብልን ኢና። እሱ ፍቓደኛ እዩ። ንሕና ፍቓድ ጥራሕ እዩ ዝጽበ ዘሎ። ንሕና ፍቓድ ምምላስ፣ ምጥዓስ፣ ከምቲ ንሱ ደልየና ምምልላስ። ንሕና ኢና ፍቓዱ ምምላእ ኣቢና እምበር እሱ ፍቓደኛ እዩ። ንድሕነትና እኳ እዩ ካብ ሰማያ ሰማያት ወሪዱ ኣብ መስቀል ተሰቒሉ ኩሉ ዋጋ ድማ ከፊሉ። ስሒብና ዲና ኣምጺናዮ? ብፍቓዱ፣ ብለውሃቱ። እሞ ንሕና ድማ ንጠቐመሉ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሰላም ኣጀሚሩ ብሰላም ስለ ዘፈጸመና ናይ ጽባሕ ሰባት ድማ እግበረና። ጽባሕ ድማ ብጸሎት ብቅዳሴ ኣገልግሎትና ክንውድእ ኢና። ኣጋጣሚ መድኃኔ ዓለም ስለ ዝኾነ ንጎ ሰዓት 6 ማህሌት ጀሚርና ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ እቶም ዝጥዕመና ድማ መጺና ኣብ ቅዱስ ቁርባን ኣብ ኩሉ ክንሳተፍ ቤተ ክርስቲያን ትዕድም። ናይ ጽባሕ ሰባት ድማ ግበረና። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ምሸት ግበረልና። ወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኩኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹህ ሕሊና፣ ብንጹህ ሕሊና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተ ልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖተ ተዋሕዶ፣ ድኅነት ሥጋ ነፍስ፣ ድኅነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድኅነትና፣ መስዋዕቲ ድኅነትና፣ ክርስቶስ ቃል ኣምላክ በግዕ ፋሲካና፣ በግዕ ፋሲካና፣ ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ በሰማይ በምድሪ፣ በሰማይ በምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ተጋዘን ጸጋ ተጋዘን ጸጋ። ኣሜን ሃሌሉያ ኣልፋ ወኦሜጋ ኣልፋ ወኦሜጋ። ንጹም ጾመ ወናፍቅር ቢጸነ፣ ንጹም ጾመ ወናፍቅር ቢጸነ፣ ወንትፋቀር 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 ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። ንጹም ጾመ ወናፍቅር ቢጸነ፣ ንጹም ጾመ ወናፍቅር ቢጸነ፣ ወንትፋቀር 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 ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። ንጹም ጾመ ወናፍቅር ቢጸነ፣ ንጹም ጾመ ወናፍቅር ቢጸነ፣ ወንትፋቀር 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 ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ነፍሰይ ናብ ኣምላኽ ማዕቁባ፣ ኣእዳወይ ኤልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ ኤልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ ኤልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ዝማሬ መላእኽቲ ተሓጎስካ፣ ዝማሬና ድማ ተሓጎሰልና። እዚ ቅንያት እዚ ኣምላኽና ንሰብ ነነዌ መሓርካሎም፣ ይቕረ ዝበልካሎም፣ ንዕኡ እናዘከርና ንዓና ድማ ይቕረ ክትብለልና፣ ናይ ምሕረት ኣምላኽ ምዃንካ ተረዲእና፣ ንዓታቶም ዝመሓርካ ክትምሕረና፣ ንዓታቶም ድማ ይቕረ ዝበልካሎም ይቕረ ክትብለልና ናባኻ ንቐርብ ኣለና። ከምቲ ንሳቶም ብምሉእ ልቦም ካብ እኩይ መገዶም እተመልሱ፣ ኣብ ኢዶም ዝነበረ ዓመጻ እውን ዝደርበዩ፣ ብኹሉ ነገሮም ተጣዒሶም ገጽካ ምስ ደለዩ፣ ኣብ ክንዲ እንግድዖም ድማ ልቦም ምስ ሃቡኻ፣ ንስኻ ድማ ገጽካ ገጽ ምሕረት ዝመለስካሎም፣ ኢድካ ኢድ ምሕረት ዝዘርጋሕካሎም፣ ከተውርዶ ዝሓሰብካ መዓት ድማ እተጣዓስካሉ፣ ኣምላኽና ሕጂ እውን ንዓና ምምላስና ብልቢ ክኸውን፣ ካብ እኩይ መገድና ተጣዒስና፣ ብምሉእ ልብና ናባኻ ናብ መሓሪ ኣምላክ ክንምለስ እሞ፣ ንስኻ ድማ ይቕረ ክትብለልና፣ ምምላስና ኣምላኽና ናይ ልቢ ግበረልና። ናይ ልቢ ግበረልና። ብልምዲ፣ ብባህሊ ዘይኮነ ዓመት መጸ ከነብዕሎ ታይ ደኣ፣ ብእምነት ተመሊእና፣ ብመንፈስ ቅዱስ ድማ ተመሪሕና፣ ብንስሓ ክንሕደሰሉ ኣምላኽና እስኻ ሓግዘና። ኣምላኽና፣ ናይ ጽባሕ ኣገልግሎትና ድማ ኩሉ ነገር እስኻ እትሪኦ፣ እስኻ እትቕበሎ ድማ ግበረልና። ሰላም ኣሕዲርካ ኣምላኽና፣ ጽባሕ ናብ ቅዱስ ቦታኻ ኣኻኺብካና ድማ ብሰላም ጀሚርና፣ ብሰላም ክንፍጽም ኩሉ ንገብሮ ድማ ኣብ ቅድሜኻ ቅቡል ክኸውን ንስኻ ሓግዘና ኣምላኽና። ስለ ኩሉ ተመስገን። ምምላስን ምምጻእና ናብ ቤትካ ሰላም ከም ዝገበርካንን ናብ ቤትና ምምላስና ድማ ሰላም ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አዕብዮ ካህናት ወአዕብዮ ዲያቆናት፣ ዕሩያን ወአዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰኒ ቅዱሳን ሰማያት። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቅዱስ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።